ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ኣብ ዘለኹሞ ሰላም ክትህልው ብኣምብል ተስፋየ ብፍላይ ድማ ኣብዚ ሕጂ ግዜ ማለት እዩ ንሎማዓንቲ ከምቲ ኣብዚ ላዕሊ ዝረኣናዮ ማለት እዩ ቃላት ኮይኖም ኣገደስቲ መዓልታዊ ንጥቀመሎም ቃላት ኮይኖም ኣንጻራውያን ማለት እዮም። ኣንጻራውያን ቃላት እዮም። ገሊኦም ክትፈልጥዎም ትኽእሉ ኢኹም፣ ገሊኦም ድማ ሕጂ ክትፈልጥዎም ኢኹም ወይ ዘይትፈልጥዎም ክኾኑ ይኽእሉ እዮም ማለት እዩ። ስለዚ ክሳብ ጀሚረ ክሳብ ዝውድእ እዛ ቪድዮ ማለት እዩ ብሰላም ተኸታተሉኒ። ሰናይ ምክትታል። ኣርድኽ ሓላል ክኸውን ከሎ ኦን ኣርድኽ ከዓኒ ሕሱም ማለት እዩ። ኣርድኽ ሓላል ወይ ከዓኒ ጥዑም ሰብ ምሸሎ ኣርድኽ ሓላል፣ ኦን ኣርድኽ ድማ ሕሱም ማለት እዩ። ሓላል ዘይኮነ ሰብ ማለት እዩ። ኣርድኽ ኦን ኣርድኽ ኣኽተር ድሕሪት ፎር ቅድሚት። ኣኽተር ድሕሪት ወይ ከዓ ድሕሪ፣ ፎር ድማ ቅድሚት ወይ ከዓ ቅድሚ ማለት እዩ። ቅድሚት ኣኽተር ፎር። ኣኽተርናም ሽም ናይ ኣቦ ወይ ከዓ ናይ ኣቦኻ ሽም ማለት እዩ። ፎር ናም ናቱ ኣንጻር ድማ ፎር ናም ሽም ማለት እዩ። ሽምካ ወይ ከዓ ሽም ማለት እዩ። ናይ ቅድሚት ሽም ናይ ድሕሪ ሽም እንዴት ትርጉም ግን ብትግርኛ ትርጉም ወላ ሽም ኣቦ ኣኽተርናም ሽም ኣቦ ማለት እዩ። ፎር ናም ድማ ሽምካ ማለት እዩ ወይ ከዓ ሽምኪ ማለት እዩ። ኣክቲቭ ተግባራዊ ማለት እዩ። ናቱ አንጻር ድማ ፓሲቭ ኣብ ተግባር ዘየለ ማለት እዩ። ናቱ አንጻራዊ ማለት እዩ። ኣክቲቭ ተግባራዊ ክኸውን ከሎ ፓሲቭ ከዓኒ ኣብ ተግባር ዘየለ ማለት እዩ። አለስ ኩሉ ነገር ማለት እዩ። ኩሉ ኒትስ ከዓኒ ወላ ሓደ ማለት እዩ። አለስ ኒትስ ዳርና ድሕሪኡ ናቱ አንጻር ድማ ዳርፎር ቅድሚኡ እናልና ማለት እዩ። ዳርና ድሕሪኡ፣ ዳርፎር ቅድሚኡ፣ ዳርና ዳርፎር። ዳኽ መዓልቲ ናቱ አንጻር ድማ ናኽት ለይቲ ማለት እዩ። ናኽት ለይቲ ክኸውን ከሎ ዳኽ ድማ መዓልቲ፣ ዳኽ ናኽት። ዳምስ አንስቲ ክኾና ከለዋ ሄረን ድማ ሰብኡት ማለት እዩ። ዳምስ ሄረን ዳምስ አንስቲ ሄረን ድማ ሰብኡት ክኾኑ እዮም ማለት እዩ። ዳምስ ሄረን። ዳፐር ተባዕ፣ ላፍ ፈራሕ። ዳፐር ላፍ። ዲኽት ዕፁው፣ ኦፐን ክፉት፣ ኦፐን ዲኽት ኦፐን።
dicht by ቀረባ ወካኒ ዝቀረበ fair af ሩሑቅ fair af ድማ ሩሑቅ ማለት እዩ dicht by ቀረባ fair af ድማ ሩሑቅ ማለት እዩ dicht by fair af ዲፕ ውሽጢ ክኸውን ከሎ on deep ድማ ውሽጢ ዘይኮነ ማለት እዩ ቀረባ ዲፕ ውሽጢ on deep ድማ ውሽጢ ዘይኮነ ቀረባ ክንብሎ ንኽእል ኢና ማለት እዩ ዲክ ረጒድ ዱን ናብቱ አንጻር ድማ ዱን ቀጢን ማለት እዩ ዲክ ረጒድ ዱን ድማ ቀጢን ማለት እዩ ዲክ ዱን ዲት እዚ ዳት እቲ ዲት እዚ ዳት እቲ ዲት ዳት ዶንከር ጸልማት ሊኽት ብርሃን ዶንከር ጸልማት ሊኽት ድማ ብርሃን ማለት እዩ ዶንከር ሊኽት ዶድ ሞት ወይ ከዓ ምማት ክኸውን ከሎ ለይፈን ድማ ህይወት እዩ ዶድ ሞት ለይፈን ድማ ህይወት ዶርፕ ገጠር ስታድ ከተማ ዶርፕ ገጠር ስታድ ከተማ ድሮኽ ንቁፅ ናት ድማ ጥሉል ማለት እዩ ዘይነቐፀ ማለት እዩ ናት ዝተርከሰ ማለት እዩ ድሮኽ ዝነቐፀ ናት ድማ ዝጠለለ ማለት እዩ ትርኩስ ማለት እዩ ድሮኽ ናት ድሩክ ፃዕቂ ማለት እዩ ድሩክ ስቲል ጸጥታ ድሩክ ፃዕቂ ስቲል ጸጥታ ዲር ክቡር ነገር ማለት እዩ ክቡር ዲር ናቱ አንጻራዊ ድማ ሁድ ኮፕ ሕሱር ማለት እዩ ሁድ ኮፕ ዲር ክቡር ሁድ ኮፕ ሕሱር ኤኽት ሓቂ ወይ ከዓ ብሓቂ ኤኽት ሓቂ ወይ ከዓ ብሓቂ ኦን ኤኽት ሓቀኛ ዘይኮነ ማለት እዩ ናቱ አንጻራዊ ኦን ኤኽት ኦን ኤኽት ኤን ሓደ ኸይን ወላ ሓደ ኤን ኸይን ኤንፋውድኽ ቀሊል ናቱ አንጻራዊ ድማ ኢንኽቪክልድ ዝተሓላለኸ ነገር ማለት እዩ ኤንፋውድኽ ኢንኽቪክልድ ኤርልክ ሓቀኛ ወይ ከዓ ሓቂ ኤርልክ ሓቀኛ ወይ ከዓ ሓቂ ኦን ኤርልክ ድማ ሓቀኛ ዘይኮነ ማለት እዩ ሓሳቡ ዳሓ ንብሎ ማለት እዩ ኤርልክ ሓቀኛ ኦን ኤርልክ ድማ ሓቀኛ ዘይኮነ ኤርስተ ቀዳማይ ላትስተ መወዳእታ ማለት እዩ ኤርስተ ቀዳማይ ላትስተ መወዳእታ ማለት እዩ ኤርስተ ላትስተ ኤርኸንስ ኣብ ገለ ቦታ ነርኸንስ ኣብ ወላ ሓደ ኤርኸንስ ኣብ ገለ ቦታ ነርኸንስ ኣብ ወላ ሓደ ኤርኸንስ ነርኸንስ ኤርና ብድሕሪኡ
ኤርፎር ብቅድሚኡ ኤርና ኤርፎር ኤይተን መግቢ ድሪንከን መስተ ኤይተን መግቢ ወይ ከዓ ዝብላዕ ክኸውን ከሎ ድሪንከን ድማ መስተ ወይ ስተ ማለት እዩ ወይ ከዓ ምስታይ ማለት እዩ ኢፈን ሓደ ዝኾነ ኦን ኢፈን ድማ ሓደ ዘይኮነ ማለት እዩ ኢፈን ሓደ ዝኾነ ኦን ኢፈን ድማ ሓደ ዘይኮነ ማለት እዩ ኤክስፕረስ ብፍላጥ ፔር ኦንክሉክ ብዘይፍላጥ ኤክስፕረስ ብፍላጥ ማለት እዩ ኮነ ኢልካ ክኸውን ከሎ ፔር ኦንክሉክ ማለት ከዓ ብዘይፍላጥ ማለት እዩ ናቱ ኣንጻር ማለት እዩ ኤክስፕረስ ፔር ኦንክሉክ ኦኬ እምበኣር ክቡራት ተኸታተልቲ ሓበን-ቤትና ናይ ሎማዓንቲ ቪድዮ ናይ ሎማዓንቲ ቃላት ኣብዚ ወዲእ ኣለኹ ማለት እዩ ንሎማዓንቲ እዚ ክኾነና እዩ ማለት እዩ ኣብ ዝመፅእ ድማ ብካልእ ቪድዮ ክንራኸብ ኢና ማለት እዩ ክሳብ ቀፃሊ ንራኸብ ሰሰናይ እንዳበልኩ ክፋነወኩም እየ ቻው